نبخان تخبرك حاتيات كايسر ريلكا ندخان تخبرك بزح حبتي تدلب نبخان تخبرك حدا معلتي دكخا كحقس خايم እግዚአብሔርካ ጸሎትካ ክሰምዑ ነብኻ በመኽባርን ነድኻ ከምትሕጎስ በመግባርን ንእግዚአብሔር እንተ ተኣዚዝካ ዕድመኻ ክነውሑ ንወለድኻ ከምባሪኦም ኮይንካ ተኣዘዞም ምርቑኡ ናባኻ ምእንቲ ክዓስል ነብኻ ብትብሎን ብትገብሮን ኩሉ ኣኽብሮ መረቐ ወለዲ ኣባይቲ ውሉድ የጽንዕ መርገም ወላዲ ካብሱር መሰረቶም ይመንቁሶም ነቦይ አዋሪደዮ እናበልካ አይትከበር ከመይ ውርደት አቦኻ ክብርኻ ይኮነን ክብርኻ ካብቲ ነቦኻ ዘርአዮ ክብሪ ዝመጽእ ነዲኦም ዘየኽብሩ ውሉድ ውርደተኛታት እዮም ኣታወደ ነቦኻ ምስ ኣረገ ተኸናኸኖ ብህይወቱ ክሳዕ ዘሎ ድማ ብገለ ነገር እኳ ይትሕዝኖ ኣእምሮኡ እንተያጥፍአውን ተዓገሶ ንስኻ ጥዑይን ሓያልን ስለ ዝኾንካ ይትንዓቆ እቲ ንወላዲኻ ዝገበርካዮ ሕያውነት እግዚአብሔር ኣይርስዖን እዩ